ሰበር የድል ዜና። ወልዲያን ለመያዝ የማጥቃት ዘመቻ ጀምሮ የነበረው የጠላት ኃይል በትግራይ ሰራዊት መብረቃዊ ምት ደሴና ኮምቦልቻን ለመከላከል ያስችለኛል ብሎ በአምባሰልና በውጫሌ ከፍተኛ ቦታዎች መሽጎ የነበረው የማዕከላዊ እዝ የጠላት ኃይል በደረሰበት ከባድ ኪሳራ የውጫሌ ምሽግ ሙሉ በሙሉ መሰበሩ የትግራይ ሰራዊት ወታደራዊ ኮማንድ አስታወቀም። የፋሽስቱ አብይ አህመድ ሰራዊት ተበታትኖ ራሱን ለማዳን በሽሽት ላይ የሚገኝ ሲሆን፣ ጀግናው የትግራይ ሰራዊት የጸረ ማጥቃት ዘመቻውን በመቀጠል እግር በእግር እየተከታተለ እየጠራረገው ይገኛል። በሌሎች ግንባሮችም ተመሳሳይ ተአምራዊ ድሎች እየተመዘገቡ መሆኑ የትግራይ ሰራዊት ወታደራዊ ኮማንድ አስታውቋል። ተመልካቾቻችን፣ የዚህ የድል ዜና እንደደረሰን በዝርዝር የምናቀርብ ይሆናል። ትግራይ ትስዕር። ሳይንሳዊ መብረቕካ ውርደሎም፣ ውግእ ስንክለት ኣማዕቢልካ፣ ብስልትታትካ ማርዕዶም፣ መርኣያ መንነት ወዳቢኻ፣ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ውፈር ተበገስ ከም ዝሕዚ፣ ሳይንሳዊ መብረቕካ ውርደሎም፣ ውግእ ብስንክለት ኣማዕቢልካ፣ ብስልትታትካ ማርዕዶም፣ መርኣያ መንነት ወዳቢኻ፣ ኣብ ድፋዖም ሰበር የድል ዜና። ወልዲያን ለመያዝ የማጥቃት ዘመቻ ጀምሮ የነበረው የጠላት ኃይል በትግራይ ሰራዊት መብረቃዊ ምት ደሴና ኮምቦልቻን ለመከላከል ያስችለኛል ብሎ በአምባሰልና በውጫሌ ከፍተኛ ቦታዎች መሽጎ የነበረው የማዕከላዊ እዝ የጠላት ኃይል በደረሰበት ከባድ ኪሳራ የውጫሌ ምሽግ ሙሉ በሙሉ መሰበሩ የትግራይ ሰራዊት ወታደራዊ ኮማንድ አስታወቀም። የፋሽስቱ አብይ አህመድ ሰራዊት ተበታትኖ ራሱን ለማዳን በሽሽት ላይ የሚገኝ ሲሆን፣ ጀግናው የትግራይ ሰራዊት የጸረ ማጥቃት ዘመቻውን በመቀጠል እግር በእግር እየተከታተለ እየጠራረገው ይገኛል። በሌሎች ግንባሮችም ተመሳሳይ ተአምራዊ ድሎች እየተመዘገቡ መሆኑ የትግራይ ሰራዊት ወታደራዊ ኮማንድ አስታውቋል። ተመልካቾቻችን፣ የእነዚህ ዝርዝር የድል ዜናዎች እንደደረሰን ወደ እናንተ የምናቀርብ ይሆናል። ትግራይ ትስዕር። ውፈር ተበገስ ከም ዝሕዚ፣ ሳይንሳዊ መብረቕካ ውርደሎም፣ ውግእ ብስንክለት ኣማዕቢልካ፣ ብስልትታትካ ማርዕዶም፣ መርኣያ መንነት ወዳቢኻ፣ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ኩሉ ድሌታተይ ገዲፈ ንትግራይ ኢለ ክስዋእ ግን ድሉው ኣለኹ። ሎሚ ድሉው፣ ጽባሕ ድሉው። ኣለና ዶ? ወራል ንምንታይ ንቕድሚት? ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩሉ ግዜ ከዓ ትግራዋይነት እናተኹልዕ እዩ ክነብር። ኢዛ ወፍሪ ኣዶታት ወዲእና ወፍሪ ፀሓይ ብራቕ ብድበሉ እታ ዜና ብዝሰማዕኽዋሲ፣ ኣይ፣ እንታይ እማ ክብለካ፣ ዓሚዳ በሉ ሙሉኣት ጀጋኑ እዮም ዘብሉ። ከመይ ኣብላ ኣወልዳቶም እዛ ትግራይ መዓረ ኣዋ። ትግራይ ብሩክ ትኹኒ እየ ድብላ ትግራይ ድዋዕላ ድምድራ። ጅግንነትና ብቕልፅምና እዩ፣ ብስረና እዩ፣ ብጀጋኑና ብቐያሕትን ጸለምትን ከፊልና ነምጽኦ መስዋእቲ ስለ ዝኾነ ማንም ዓለም ዝምስክሮ እዩ። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ኣዴና ስለ ዝደፈረት ድዮም ኣይንደፍርን። ናይቲ ገባር፣ ናይቲ ሕብረተሰብ እኽሊ ኣይነቃጽሎ። ወላ እውን ኣይንወስዶን። እዚ ሕነ የብልናን። ከምኡ ዝበለ ሕነ የብልናን። ሕነና ኣብቲ ስርዓት እዩ። ስርዓት ግን ከም ስርዓት መጠን ናብ ዘይሰርሐሉ ደረጃ ጥራሕ ዘይኮነስ፣ ሙሉእ ብሙሉእ ንምድምሳስ ዝኽልክለና ሓይሊ የለን። ማይ ሮንኬ ተኸፊቱ ዝሰተየ ሰራዊት እዩ። እዚ ንዓይ ዓብዪ ታሪክ እዩ። ካብ ርእሰይ ዘይጠፍእ ዘይርስዖ ዓብዪ ታሪክ እዩ። ፈተናታት ኩሉ ግዜ ምስ ተፈተና ኢና። እቲ ፈተና እዚ ንዓና ከቢድ ኣይኮነን። ንዕኦም ግን ስሪኦም መፍትሕዎም። ንሕና ግን ስረና ኣስጢምና ብስርና ዝገጾም መሊሶም ከም ዘይሸኑ ግን ኣብ መጽሒኡ ክንበጽሕ ኣለና። ተኣምር ሰራሕቲ እዮም እቶም ደቅና። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ውፈር ተበገስ ከም ዝሕዚ። ወልድያ ንምሓዝ መጥቃዕቲ ጀሚሩ ዝነበረ ሓይሊ ጸላኢ ብሰራዊት ትግራይ ምስ ተወቕዐ፣ ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም። ውግእ ብስንክለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ውዳቤኻ ኣብ ድፍዖም ዓልል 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 መልሓስ ምሕየኹ ጸላእትኻ። ሰበር ዜና ዓወት። ወልድያ ንምሓዝ መጥቃዕቲ ጀሚሩ ዝነበረ ሓይሊ ጸላኢ ብሰራዊት ትግራይ ምስ ተወቕዐ፣ ደሴን ኮምቦልቻን ንምክልኻል የኽእለኒ ኣብ ዝበሎ ናይ ኣምባሰልን ውጫለን በረኽቲ ቦታታት ዓሪዱ ዝነበረ ናይ ማእኸላይ እዚ ዋና ሓይሊ ጸላኢ ከቢድ ስዕረት ገጢምዎ ናይ ውጫለ ድፋዕ ተሰይሩ ኣሎ። ሰራዊት ኣብይ ኣሕመድ ፋሕ ጭንግራሕ ኢሉ ኣብ ህድማ ዝርከብ ኮይኑ፣ ሰራዊት ትግራይ ዕዉት ጸረ መጥቃዕቱ ብምቕጻል ደድሕሪኡ እናሰዓበ የቃብጾ ምህላዉ ካብ ወተሃደራዊ ኮማንድ ሰራዊት ትግራይ ዝበጸሐና ሓበሬታ የመልክት። ኣብ ካልኦት ግንባራት እውን ተመሳሳሊ መስተንክራት ይስርሑ ምህላዎም ዝፍለጥ ኮይኑ፣ ዝርዝር ሓበሬታታት ክነቕርብ ምዃኑ ወተሃደራዊ ኮማንድ ሰራዊት ትግራይ ይሕብር። ትግራይ ትስዕር። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም። ውግእ ብስንክለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ውዳቤኻ ኣብ ድፍዖም ዓልል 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 መልሓስ ምሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም። ውግእ ብስንክለት ኣማዕቢልካ ብስልትታትካ ማርዕዶም። ሰበር ዜና ዓወት። ወልድያ ንምሓዝ መጥቃዕቲ ጀሚሩ ዝነበረ ሓይሊ ጸላኢ ብሰራዊት ትግራይ ምስ ተወቕዐ፣ ደሴን ኮምቦልቻን ንምክልኻል የኽእለኒ ኣብ ዝበሎም ናይ ኣምባሰልን ውጫለን በረኽቲ ቦታታት ዓሪዱ ዝነበረ ናይ ማእኸላይ እዝ ዋና ሓይሊ ጸላኢ ከቢድ ስዕረት ገጢምዎ ናይ ውጫለ ድፋዕ ተሰይሩ ኣሎ። ሰራዊት ኣብይ ኣሕመድ ፋሕ ጭንግራሕ ኢሉ ኣብ ህድማ ዝርከብ ኮይኑ፣ ሰራዊት ትግራይ ዕዉት ጸረ መጥቃዕቱ ብምቕጻል ደድሕሪኡ እናሰዓበ የቃብጾ ምህላዉ ካብ ወተሃደራዊ ኮማንድ ሰራዊት ትግራይ ዝበጽሐና ሓበሬታ የመልክት። ኣብ ካልኦት ግንባራት እውን ተመሳሳሊ መስተንክራት ይስርሑ ምህላዎም ዝፍለጥ ኮይኑ፣ ዝርዝር ሓበሬታታት ክነቕርብ ምዃንና ወተሃደራዊ ኮማንድ ሰራዊት ትግራይ ይሕብር። ትግራይ ትስዕር። ውፈር ተበገስ። መርኣያ መንነት ውዳቤኻ ኣብ ድፍዖም ዓልል ዓልል ዓልል።